سلام كبرات تخطاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات عزنا لكم قريبنا لنا نمكتالكم بخبر نعدم هاجرنا خبز رأيتهم بلوصات تقردمتي حدا يوم ኣብ ቅጽበታዊ ውድድር ዘለዎ ብቕዓት ከምኡውን ኣካላዊ ቁመንኡ ኮታስ ብኩልንትኑ ሙሉእ ተቀዳዳማይ ኮይኑ ኣብ ውሽጢ ሃገር ምስ ክለብ ኣስቤኮ ኣብ ወጻኢ ድማ ምስ ክለባት ኤምቲኤን ኪዌካ ከምኡውን ባይክ ኤድን ተጻወተ ተቀዳዳማይ ሜሮን ተሾመ ብ1992 ኣብ ኣስመራ ዝተወልደ ሜሮን ናይ መባእታን ማእከላይን ደረጃን ቤት ትምህርቱ ኣብ ቤት ትምህርቲ ፊንላንድ ሚሽን ኣስመራ ካልኣይ ደረጃ ከዓ ኣብ ቤት ትምህርቲ ቀይሕ ባሕር ኣስመራ ተማሂሩ ሜሮን ተማሃራይ ታሻይ ክፍልን ከሎ ሻዶ ዛ ዓይነታ ብሽክሌታ ኣብኡ ምስ ገዛሉ በታ ብሽክሌታ ንቤት ትምህርቲ ቀይሕ ባሕሪ ይመላለሰላ ነይሩ ብኡቢልኻ ፍቕሪ ናይ ምዝዋር ብሽክሌታ ካሕድሮ ጀመረ ሜሮን ኣብ ብሽክሌታ ዝነበረው ተገዳስነትን ፍቕርን ዘስተባሃለሉ መርሃው ሚካኤል ዝተባሃለ ወዳሓትኑ ኣብ 2006 ኣብ ውድድራት ማውንቴን ባይክ ናይ ሃማመተ ከም ዝምዝገብ ገበረ ኣብቲ ዋንቲ ብሃማመተ ዞባ ማእከል ተወዲቡ ኣብ ከባቢታት ፓርክ ሰማዕታትን ከባቢ ኤክስፖን ኣብ ዝካየድ ዝነበረ ውድድራት ማውንቴን ባይክ ድማ ኣንጸባራቂ ዓወታት ብምዝጋብ ብጉልል ነጥቢ ቀዳማይ ኮይኑ ብምዕዋት ወርቂ መዳልያ ተሸለመ ኣብ 2007 ናይ ሜሮን ብቕዓትን ተገዳስነትን ኣብ ብሽክሌታ ዝረኣየ ኣብ ጀርመን ዝቕመጥ ወዲ ሓወቡ ኣቶ ሚካኤል ታደሰ መወዳደሪት ብሽክሌታ ዳኮርሶ ሰደደሉ ሜሮን ኣብ 2007 ኣብ ሳልሳይ ዲቪዥን ብውልቁ ኮራደር ተመዝጊቡ ውድድሩ ፈለመ ኣብ ፈለማ ውድድሩ ምስ መቀዳድምቱ ውዒሉ ጸወታ ብብቕዓት ይዛዝሞ ነበረ ኪኖ ጸወታ ምዛም ከዓ ዝነኣዱ ውጽኢታት ከመዝግብ ጀመረ ኣብቲ ዋንቲ ንብቕዓቲ ብውልቁ ዝወዳደር ዝነበረ ሜሮን ተሾመ ዘጉልሐት ውድድር ናይ ጩራ ቁረጽ መጸት ሜሮን ተሾመ ድማ ነታ ጸወታ ብምዕዋት ንኣሰልጠንቲ ዓበይቲ ጋንታታት ሃገርና ኣለኹ ከየምልጠኩም ክብል መልእኽቲ ኣሕልፈሎም ኣሰልጣኒ ኣስቤኮ ድማ ድሕሪ ዝዓወት ምስ ሜሮን ርክባት ብምግባር ኣብ ሚያዝያ 2008 ምስታ ዝሰልጥና ዝነበረ ጋንታ ኣስቤኮ ጸንበሮም ሜሮን ድማ ካብ ሳልሳይ ዲቪዥን ናብ ካልኣይ ዲቪዥን ምስ ክለብ ኣስቤኮ ተሰጋገረ ሜሮን ናብ ካልኣይ ዲቪዥን ኣብ ኣስቤኮ ሓያላት ተቀዳድምቲ እኳ ተጽንሕዎ ክብድ ዝበለ ልምምዳት እናካየደ ንኽወሃዶም ግዜ ኣይወሰደሉን ኣብቲ ዝካየድ ዝነበረ ውድድራት ካልኣይ ዲቪዥን ምስ ቀዳሞት 6 እንዳኣተወ ድማ ጽቡቕ ውጽኢታት እዩ ንክለቡ ተመዝግበላ ነይሩ ሜሮን ብዝሕርዚ ኣብ ነሐሰ 2008 ግቡእ ታዕሊም ምውሳድ ናይ 12 ክፍሊ ትምህርቱ ንምቕጻልን ናብ ሳዋ ይምርሕም ካብ ሳዋ ናብ ኣስመራ ድሕሪ ምምጻእ ድማ ናብታ ንኣሳት 1 ዓመት ተፈልይዋ ዝነበረ ጋንቱ ኣስቤኮ ዳግማይ ተጸንበራ ሜሮን ምስ ኣዕሪፎ ዝነበረ ብቕዓቱ ንምምላስን ክብደቱ ንምቕናስን ጽቡቕ ልምምዳት ኣብ ምክያድ ተጸምደ ኣብ ካልኣይ ዲቪዥን 2 ዓመታት ተወዳዲሩ ናብ ቀዳማይ ዲቪዥን ምስ ሰገረ ኣብ ፈለማ ናይ ዙር ዞባ ማእከል ዝነበረ ርሕቀት ማለት 185 ኪሎ ሜትር ዝነበረ ቅድድም ክሳተፍ ኢሎም ኣብ ቀዳሚቲ ናይ በረኻ ጸወታ ድማ ብኣሰልጣኒ ክለብ ኤሪቴል ሙልጌታ ሰመረ ከይተረፈ ናይ ናዳ ቃላት ዝመጾ ሜሮን ተሾመ ንወዲ ጋንቱ ምዕራብ ቅዱስ ተኸቲሉ ናይ ካልኣይ ደረጃ ውጽኢት ከምጽን ከሎ ንኣብ ከባቢ ሲነማ ሮማ ዝተኻየደ ዛዛሚት መድረኽ ድማ ብምዕዋት ኣብ ፈለማ ናይ ቀዳማይ ዲቪዥን ውድድሩ ነቲ ኣብ ታሪክ ቅድድም ብሽክሌታ ሃገርና ንፈለማ ግዜ ዝተኻየደ ዙር ዞባ ማእከል ክዕወተሉ ይኽእሎም እዛ ናይ ዙር ዞባ ማእከል ዓወቱ ከዓ ሙሉእ ርእሰ ምትእማን ኣብ ቀጻሊ ውድድሩ ክገብር ከም ዝሓገዘቶ ይገልጽ ኮይኑ ድማ ብድሕሪኡ ኣብ ዝሰዓበ ውድድራቱ ሻምፒዮን ኤርትራ 2013 ሻምፒዮን ዞባ ማእከል 2013 ተዓዋቲት ዘዋሪት ዋንጫ ዞባ ማእከል 2013 ብምዃን ዓበይቲ ዓወታት ተጎናጸፈ 2013 ድማ መባልዕቲ ኮኸብ ተቀዳዳማይ ሜሮን ተሾመ ኮነትም ኣብ 2012 ንፈለማ ግዜ ምስ ሃገራት ጋንታት ጠርኒፉ ኣብቲ ብናይ ትሕቲ 23 ዓመት ቱር ዲ ፍራንስ ዝሕሰብ ጸወታ ቱር ዲ ኣቨኒኽ ምስ ናትናኤል ብርሃነ መኽሰብ ደበሳይ ሜሮን ኣማኑኤል ኤልያስ ኣፈወርቂ ከምኡውን ተስፎም ዕዋ ማርያም ተሳተፈ ሜሮን ተሾመ ንናይ ሳልሳይ መድረኽ ጸወታ ክዛዝሞ ብዘይምኽኣሉ ካብቲ ውድድር ተኣልዮም ከም ኣብ ላዕሊ ተገልጸ ሜሮን ተሾመ ዓመት 2013 ንሜሮን ዝበለጸት ዓመት እያ ነይራ ናይ ውሽጢ ሃገር ዓበይቲ ዓወታት ከም ሻምፒዮን ኤርትራ ሻምፒዮን ዞባ ማእከል
ዘወሪት ዋንጫ ዞባ ማእከል ክዕወትን እንከሎም ምስ ሃገራዊት ጋንታ ብምዃኑን ኣብ ግብፂ ሻምፒዮን ኣፍሪካ ብምስታፍ ኣብ ናይ ጋንታ ክሮኖሜተር ወርቂ ክሽለም እንከሎ ኣብ ናይ ውልቂ ድማ 8ይ ደረጃ ብምሓዝ ብሉፅ ውፅኢት ኣመዝጊቡ እዩ ብዘይካ እውን ኣብ ኢታሊ ዝተኻየደ ሻምፒዮን ዓለምናውን ተሳቲፉ ነይሩ እዩ ናብ ኣልጀርያ ብምኻድ ኣብ 4 ውድድራት ክሳተፍ ዝኽኣለ ሜሮን ተሾመ ኣብ ዙር ኤርትራ ከምኡውን ኣስመራ ቸርኪተን ማሳዋ ቸርኪተን ብምስታፍ ብሉፅ ውፅኢት ኣመዝጊቡ እዩ ብዘይካ እውን ኣብቲ ናይ እንኮ ናይ 2.1 ናይ ኣፍሪቃ ፀወታ ዝነበረ ዙር ጋቦን ብምስታፍ ካብ ሃገራዊት ጋንታ ዝበለፀ ደረጃ ብምሓዝ ታሽዓይ ኮይኑ ፀወቱ ዛዚሞ እዩ ድሕርዚ ብሉፅ ብቕዓት ሜሮን ተሾመ ናብ ደቡብ ኣፍሪቃ ብምኻድ ኣብ ስልጠናን ውድድራትን እዩ ተጸሚዱ ምስ ደቡብ ኣፍሪቃዊት ክለብ ኤምቲኤን ኩቤካ ብምዃን ድማ ጎኒ ጎኒ ስልጠነው ብሉፅ ብቕዓት ዘንጸባረቐ ሜሮን ተሾመ ምስ ብፆቱ መትከል ኢዮብን ተስፎም ዕዋ ማርያምን ብምዃን ዕድል ንዝለዓለ ትምህርትን ውድድርን ናይ ስዊዘርላንድ ማእከል መሰልጠኒ UCI ረኺቡ እኳ እንተነበረ ብሰንኪ ቪዛ ግን ክኸይድ ኣይከኣልን በዚ ድማ ምስታ ካብ 2013 ኣትሒዛ ትከታተሎ ዝነበረት ክለብ ባይክኤድ ኣብ 2016 ክጻወት ተሰማምዐ 2016 ምዛጋንታ ኣብ ዝተፈላለዩ ብምውዳር ድማ ድርዒ ኮኾና ክኢል እዮም ምስ ክለብ ባይክኤድ ጽቡቕ ዓመት ዝሕለፈ ሜሮን ተሾመ ኣብቲ ግዜ ዝበለጸ ተቐዳዳማይ ምስ ቀዳሞት 10 ኮይኑ ዛዘመ ተባሂሉ ብዓለማዊ ደረጃ ተጸውዒ ነይሩ እዮም ኮይኑ ግን ኣብ መወዳእታ ፀወቱ ናይቲ ዓመት ዝኾነት ንኣፍቀርቲ ቅድድም ብሽክሌታ ዓለም እንደሰንበረት ብፍላይ ድማ ንኤርትራውያን ኣዝያ ዘሕዘነትን ፍጻመ መውደቕቲ ሜሮን ተሾመ ኣጋጢማ ኣብ ቻይና ምስ ክለቡ ኣብ ዙር ታይሁ ሌክ ንምስታፍ ዝነቐለ ሜሮን ተሾመ ኣብ ራብዒት መድረኽ ዝነበረ ፀወታ ኣብ ቅጽበታዊ ውድድር ብገጹ ዘጋጠሙ ናይ መውደቕቲ ሓደጋ 4 ኣስናኑ ክስእን እንከሎ መልሓሱን ብኸቢድ ሃስያ ፍርቂ ገጹን ተባላሽዩ ብቕልጡፍ ናብ ሕክምና ዝበፅሐ ሜሮን ኣብ ድሕሪ ሓያል ጻዕሪ ሓካይም ኣብ ዝተገብረሉ ትሕቲ ፈጣሪ ተመሓይሹ ኣብ ወርሒ 2 ናይ 2018 ደጊሙ ናብ ብሽክሌታ ክምለስ ክኢል እዮም 2018 ምስ ሃገራዊት ጋንታ ናብ ሩዋንዳ ብምኻድ ውድድሩ ዘሰላሰለ ሜሮን ምስ ክለቡን ኣብ 2 ናይ ዙር ፀወታታትን ሓንቲ ናይ ክላሲክ ፀወታን ክካየድ ጥራይ ኽኢሉ ኣብ 2019 ምስ ቻይናዊት ክለብ ዩናን ክጻወት ተሰማምዐ ሜሮን ተሾመ ምስ ጋንታ ብምዃኑን ኣብ 3 ውድድራት ተሳቲፉ እዩ ክቡራት ተኸታተልቲ ዩቲዩብ ቻነል ሲነማ ሰመረ ኣብዚ ሕጂ እዋን ሜሮን ተሾመ ምስ መን ክለብ እዩ ዝፃወት ኢልኩም ብዙሕ ሕቶታት ንዝሓተትኩምና ሜሮን ተሾመ ኣብ ክለብ ዩናን ተጠርኒፉ ከም ዘሎን ክሳብ ታጋንታ ፀወታ ኣብ ዘለዋ ግዜ ድማ ከይዱ ውድድሩ ከም ዘካይድን ውድድር ኣብ ዘይብሉ ግዜ ድማ ኣብ ኤርትራ ልምምዱ ከም ዝገብር እዩ بزلو تحط أباين تقررمتي أم حجاز زلو سناي تكبراتن زيادة زلله ميرون توشمة أبز درجة زبصحو أبو أتو توشمة حجوسن وأديو ويزرو فروين إساغن كمون ودحو أبو ميكيل تادسه بزجبر له متحجاز كمون أصل أني سامسون سولومون بزهبو ممرحتاتن بزكايدلو لمداتن أبز درجة كم زبصحه أبز سفر عليه أجات أميتات جليت ويم بول كرمه بقعته نمحلاو كسب 280 كيلومتر لممد كم زكايد فلاتم أب شامبيون إيرترا كلتشن 13 أمينستر تمرتي أبز نبرت كتس بتاودر تقرر ماي كند شحدة بساي آتيو إننا تبهله بدحريت متسيو كأدي محنصات مرقاتو كأدام اي درجاز حسل أوردر اتحقصو أقات عم مخانون أبس مرة سركيته كأدام اي بموطع تعاويته النابلة شعو نزنبرت كوميشنر نتوتسيت زقايرات الواندما كساب حجي اتحرقو أقات عميام خبركم تخطاتلتي يوتيوب شانل سينما سمرم نمكتالكم إن مسجنا نلوم معلتي أدلنا لكم زنبرنا سبورتاو تحسسات أبزازيمنا لنا أبقى علي بخالق حابريتات كساب مرخب نقولنا ببزلناو سلام انتعنان